ፖሊስ መፅኦም ፀኒሖም። እወ መፅያ። ናይ ብሓቂ ተመስገን ኣምላኽ። ዋ ኣምላኽ፣ ደሓን እያ፣ ፅቡቕ ኣላ፣ ደሓን እያ። ሃይ በልዮ። Hi, Daddy. በቃ በቃ፣ ንዓ በል ሕራይ፣ ንዓ። እወ ተመስገን፣ ናይ ብሓቂ ተመስገን። በቃ ምፃእ በል። ኣንቲ ዋይ፣ I'm so happy to see you. እንኳዕ ደሓን መጻእካ ገዛ። I'm so happy to be with you all the time. Yours is biggest, the biggest. እዚ ኩሉ ሓሊፉ ሕጂ ከምዚ ኢልና ከም ቀደምና ናይ ብሓቂ፣ ናይ ብሓቂ። ኮፍ ኢልና ሃዲእና ሻሂና ንሰቲ ብሓንሳብ። ድሕሪ እዚ ኩሉ ገልጠምጠም። ገልጠምጠም ናይ ብሓቂ። እምባ ምልስ ኢለ ክሓስቦ ከለኹ እኮ እንታይ እየ ኮይነ ነይረ እየ ድብል ዘለኹ። ይገርም። ብዝኾነ ኩሉ ጥዑይ ገይረ ኣዕለልክኹን እንዴ። ሕጂ ግን ግዜኡ ኣኺሉስ በብሓደ ክዝርዝረልኪ። ኤልያስ ዘኪርኪ ኣለኺ ምሽ? እወ፣ እቲ መቓብር ዝረኸብናዮ ሰብኣይ። ያ። እወ። ንሱ ብጣዕሚ እዩ ዝገርመኪ፣ እንተወሓደ እንተወሓደ ኣብ ሰሙን ሲ ሓንሳእ ናይ ግድን ንረኸብ ዘሎ። ናይ ደሓን ደኣ እንታይ ደኣ ክንድኡ ዘራኽበኩም ዘሎ? ታሪኽና ነቲ ዘሎ ኩነታት ገለ ኩሉ ምስ ሰምዐስ ናይ ብሓቂ እዩ ሓዚኑ እሞ ናብ ልብና ንክመልሰና ድማ ብጣዕሚ እዩ ዝፅዕር ዘሎ። ድሕሪኡ ድማ ናይ ዊንታ ጓለይ ምስ ኣጋጠመ፣ ቧ፣ ነቲ ኩሉ ዝገበርክዎስ ናይ ሓቂ ክብድሃኒ ኢሉ እግዚኣብሔር ደው ዝበለ ቅድሜ ኮይኑ ሰሚዕኒ። ለሚነዮ ከዓ፣ እዚኣ ሳንታ ኣምላኽ ኣይትኹን ኢለ ለሚነዮ። እንታይ ከመይ ኢኻ ትዛረብ ትብል ዘለኻ? እዚ ነገራት ኣይርድኣንን። ከመይ ትተሓሓዞ ዘለኻ? ብዛዕባ ኪዳነ ሓወይ ዘዕለልኩ ብዙሕ ኣሎ። እዚ ኩሉ ዝገብሮ ዘሎ ኤልያስ ንዓይን ንኪዳነ ሓወይን ክዓርቕ ኢሉ እዩ። ንዓኻን ንኪዳነን ግን እኮ እንታይ ከም ዝወረደኩም እኳ ምርዳእ ኣብይኒ እዩ ዘሎ። ኣብታ መቓብር ክንረኽቦ ከለና ቀቅድሚኣ ተሓቢኤ ከይነገርኩኻ ከይደ ነይረ እየ ኣነ እውን። ናበይ? ንኪዳነ ረኺበዮ። ረኺብክዮ ነርኪ? ረኺበዮ ነይረ እወ። ምኽንያቱ በቃ ነገራት ምርዳእ ኣብይኒ፣ ኣብዚ ዓዲ መፂኡ ተዛሪበኒ፣ ከመይ ገይረ እየ ስቕ ክብል? ንዓኻ ተነገርኩኻ ኸዓ በቃ ትሰምዓኒ ደለን ኢኻ ነይርካ። ካልእ ኣማራፂ ነበረን፣ ከይደ ክረኽቦ ነይርኒ። ረኺበዮ ግን ዋ እንታይ እሞ ኣይንርኣዮ እዩ። ወይ ኪዳነ ሓወይ፣ ነዚ ኩሉ ፍቕርና ስባ ብትን ኣቢለ። እንታይ ኢኹም ኮንኩም? ሽዑኡ ከዛርቦ ከለኹ ኣነ ገንዘብ ገንዘበይ ተምፅኡለይ ኢሉ ክበልዓኒ እዩ ደልዩ። ናይ ምንታይ ገንዘብ እዩ ዝዛረብ ዘሎ? ገለ ወላ ሓንቲ ተረዳእና። ናይ ምንታይ ገንዘብ እዩ? እንታይ ገንዘብ ሂብካ ድዩ ወሲድካሉ ዲኻ? እንታይ ኢኹም ኮንኩም? ኣኽቢረ እዩ። ዘይነገርኩ ብዙሕ ነገር ኣሎ። ካብ ዝልወጥ ሓፂር ግዜ ኣይኮነን። ናይ ሓቂ ዘይፈትዎ ሰብ እየ ኮይኑ ዘለኹ። ተለዊጠ ድማ ናብቲ ዝነበርክዎ ክምለስ ኣምላኽ ርዳእኒ። ካብ ኪዳነ ሓወይን ካብ ኣዕሩኽቱን ገንዘብ ተቐቢለ ነይረ። ክሰድለይ ከለዉ ክሕዘሎም ከቐምጠሎም እዩ ነይሩ። እቲ ገንዘብ እቲ ኣሽንኳይ እንዶ ክጥምቶን ብዛዕባኡ ክሓስብን ክንዲ ምንታይ ኣሎ ኣብቲ ገንዘብ ኣብቲ ኣካውንት ክንዲ ምንታይ ኣትዩ ኣሎ ከማን ኣይፈልጦን እየ ነይረ። ገንዘብ ከምኡ ገለ ኢልካኒ ግን ኣይትፈልጥን ኢኻ ንዓይ። ከም ናተይ ሓሲበ ኣይፈልጥን እየ። ብሽመይ ዋላ ተቐመጠስ ከም ናተይ ርእየዮን ሓሲበን ኣይፈልጥን እየ። ናተይ ከም ዘይኮነ ኣርጊጸ እፈልጥ ነይረ እየ። ክሳዕ እታ እመጽእ ኣለኹ፣ እብገስ ኣለኹ ዝብለኒ ሰዓት ክመልሶን ገንዘቦም ኣብቲ ንቡር ከቐምጠሎምን እንተዘይኮይኑ ክጠልሞም ሓሲበ ኣይፈልጥን እየ። እመጽእ ኣለኹ ተበጊሰ ምስ በለኒ ግን ምድረ ሰማይ ኩሉ ጸልሚትኒ። እንታይ ኢለ ከም ዝምልሰሉ እውን ጠፊኡኒ። እቲ ገንዘብ ኣብ ኢደይ የለን። ኣብ ሓጺር መዓልቲ ክመልሶ ኣይክእልን እየ። ክእክቦ እውን ኣይክእልን እየ። ይብገስ እንተሎ ገንዘብ ዘለለይ ክብለኒ እዩ። ዘይሓሰብክዎ መፍትሒ ስኢነ፣ እታ ሓንቲ ረኸብኩ ኣማራጺ ክጠፍኦ ጥራሕ። ምናልባት ዶ ኾን ገንዘብ ስኢኑ እጸንሕ ይኸውን ኢለ ሓስብ ነይረ። እቲ ቀዳማይ ጌጋይ ናብቲ ካልኣይ፣ እቲ ካልኣይ ናብ ሳልሳይ እናተኣከበ ፍጹም ኣነ ዘይፈልጦ ብሩኽ ለቢሰ ክመላለስ ጀሚረ። ወይ ገንዘብ ሰራም። ብዙሕ ገንዘብ ዲኸ ነይሩ? እወ፣ ብዙሕ ገንዘብ እዩ። ንልዕሊ 3 ዓመት ዝኸውን ናይ ኪዳነ ሓወይን ናይ ክልተ ኣዕሩኽቱን ተቐቢለ እየ። ከቢድ ሽግር እንድዩ ደኣ እዚ። እቲ ዝያዳ ዘኽብዶ ግን ከኣ በይንኻ ምሓዝካ እዚ ነገር እዩ። ብውሕዱ ብውሕዱ ምሳይ እንተትማኸር ኔርካ ገለ ነገር ምገበርና። እንታይ ከም ዝብል ጠፊኡኒ። እንታይ እቲ መፍትሒ እኮ ጨኒቕኒ። እንኳዕ እሞ ከምዚ ኢልካ ተዛረብካ፣ ሕጂ ዘጨንቕ የብሉን። ተሓጋጊዝና ሰሪሕና ዲና ገለ ጌርና ዲና ኣኪብና ክንህቦም ኢና፣ ጸገም የብሉን ንሱ። ወላ ንኪዳነ እውን ምነገርናዮ ምተረዳዳእና ኔርና። እምበር ገንዘብሲ ገንዘብ ሓዊ ክኾነካ ድዩ? ኣይከውንን። ነቲ ገንዘብ ክትብልስ ንሓውኻ ከሲርካዮ ኔርካ። ሰደደለይ ስእሊ ተዝርእየኪ ነይረ ካብ ኣፍ ሞት እኮ እዩ ወፂኡ። መቸም ድሓን ኣምላኽ መስገን እንኳዕ ኩሉ እዚ ሓሊፉ ካልእ ኣይኮይኑ ኣይመፀ። እቲ ዘሕዝነኒ ድማ እዚ ኩሉ እናኾነ ከሎ ብገዛእ በደለይ ህልኽ ሒዝኒ እንታይ ከም ዝኾንኩ ከማን ኣይርድኣንን እዩ። እቲ ገንዘብ ከምኡ እንድዩ። ሓንሳብ እንድሕር ደኣ ስልጣን ረኺቡ ቆጻጸረካ ክመልከካ ወላ ሓንቲ ሽግር የብሉን። ኣብዚ ኩሉ ዓለም ዝመጽእ ዘሎ ግርጭት ስኒ ኣብ ውሽጢ ሓዳር፣ ኣብ መንጎ ኣሕዋት፣ ኣብ እንታይ እሞ እንታይ እሞ ክትብሎ ኢኻ፣ ካብ ዝደቐቐ ክሳብ ዓቢ ዓቢ ነገራት፣ ወላ ሃገራት እንተኾናስ ደይ ብገንዘብ እየን ዝበኣሳ። ብጥቕሚ፣ ብገንዘብ። ዝኸፍአ ዝኸፍአ ልዕሊ ኩሉ ከኣስ ንገንዘብ ክብል ሰብ ንሰብ ኣሕሊፉ እንዲ ዝህቦ። እወ። ንሓዉ ንሞት ኣሕሊፉ ይህቦ ገንዘብ ክረክብ ክብል። ገንዘብ ስኒ ኣቲ ከቢረይ። ናይ ብሓቂ እኮ እዩ በቃ። ኣንቲ ኣነ ዝፍንፍኖ ባህሪ እንድዩ። እዚ ኩሉ ዘሕመኒ ኣሕዋትና ንገንዘብ ክብሉ ይሽየጡ ከም ዘለዉ። ኣይ እዚ ዘሕመኒ እንድዩ። ይፈልጥ። ንሱ እንዲ ደኣ እሞ ዘዛርበኒ ዘሎ። ሓይሊ ናይ ገንዘብሲ ኣብ ዝኾነ ኣብ ገለ ደረጃ ምስ በጽሐ፣ ወላ ነቲ ዝተኣማመን ሰብ፣ ኣይ፣ ወላ ሓንቲ ንገንዘብሲ ዋጋ ኣይህቦን እየ፣ ከምዚ ገይረ ገንዘብ ኣየታልለንን እዩ፣ ብገንዘብ ኣይታለልን እየ ዝብል ሰብ ከማንሲ፣ እታ ዓቐን ንዕኡ ትፍትኖ እያ ዘይትፍለጥ እምበር፣ ኣብ ገለ እዋንሲ ንዝኾነ ሰብ ክብድሆ ዝኽእል ነገር እዩ ማለት እዩ። እሱ እዩ ኸዓ ገሪምኒ። ንዓኻ ከማንሲ ኣብ ገለ እዋንስ ከምዚ ገይርካ። ናይ ብሓቂ። ስለዚ እዩ ኸዓ ዝኾነ ሰብ፣ ወላ እቲ ኣነ እየ ዝበለ ንገንዘብ ከምዚ ሓስቦነ ዝብል ከማንሲ ብጣዕሚ፣ ብጣዕሚ ልቡ ክሕሉ ዘለዎ። ንገዛእ ሓወይ፣ ሓወይ፣ ወደቦይ፣ ወደነይ፣ ሕቖይ ስጋዕ ዝህቦ። ገንዘብ ብጣዕሚ ሓያል እዩ። ብጣዕሚ ከዓ ሰራም። ልክዕ ከምዚ ሓዊ። ሓዊ እንድሕር ደኣ ተጠቒምካሉ ጽቡቕ ጌርካሲ ክንደይ ነገር ትሰርሓሉ ኣብ ቦትኡ። ንሓዊ ኣብ መደቀሲ፣ ኣብ ዓራት እንተ ጌርካዮ እንታይ ይጠቅም? ከቃጽለካ ተዘይኮይኑ። ገንዘብ ከኣ ልክዕ ከምኡ። ክትጥቀመሉ ከለኻ ብዙሕ ነገር ክትገብረሉ ትኽእል ኢኻ። እንተ ደኣ ኣብ ልብኻ ተቐሚጡ ንርእስኻ ክዝውሮ ጀሚሩ፣ እሱ ክቆጻጸረካ እንተ ጀሚሩ ግን ብጣዕሚ፣ ብጣዕሚ ሓደገኛ እዩ። ከምኡ እንዲ ኮይኑ ዘለኹ። ካብ ጅባይ ኣሕሊፈ ኣብ ልበይ ኣቐሚጠዮ። ገዚእኒ። ገዚእኒ። ክንራኸብ ኢና ኢሉኒ ኣሎ እሞ። እታ መዓልቲ ክሪኣ ከማን ይጽበ እየ። ኦ፣ ብጣዕሚ ጽቡቕ። ምስ ኪዳነ ትራኸቡ ኢኹም? ክትራኸቡ ኢኹም ጥራሕ ዘይኮነስ ወረ ክነምጽኦ ኢና። ምሳና ክኸውን እዩ እዚ። ናይ ግድን። ዲያነ መን ዶ ሓዊ ኣለዎ እዩ? ዋይ፣ ተመስገን ኣምላኽ። ወይ ገንዘብ። ካብ ጅባይ ሓሊፉ እባ ኣብ ርእሰይ ተቐሚጡ። በቃ፣ በቃ። በቃ፣ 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 ይቕረ ይኹንካ፣ በቃ። ኖ፣ ኖ፣ ፍጹም ከምኡ ይትበል። በቃ፣ ሓሊፉ ይኹን፣ ይቕረ ይኹንካ። ክንደይ ደስ ይብል ከምዚ ምርኣይ። ያ። እንኳዕ ነዚ ርኣየና እግዚኣብሔር። በሉ። እንኳዕ ደሓን መጻኻ ብሩኽ ሓወይ። ያ። እንኳዕ ደሓን መጻኻ። ናይ ሓቂ ተሓጒሰ። እግዚኣብሔር እንኳዕ ነዚ ርኣየና። በሉ፣ ንበሉ። ኮፍ በሉ፣ ኮፍ በሉ። ንበል። እግዚኣብሔር ኣምላኽና፣ ነመስግነካን ነኽብረካን ኣሎና፣ ስለ እትገብረልና ኩሉ ማእለያ ዘይብሉ በረኸት። ክሳዕ እዛ እዋን እዚኣ ስለ ዝሓሎኻና፣ ነዛ መዓልቲ እዚኣ ክንሪኣ ዝገበርካና ብፍቕርኻ፣ ብምሕረትካ፣ ብሓልዮትካ እዩ እሞ ነመስግነካ። ሎሚ ድማ ከምዚ ዓይነት ፍቕሪ ዝተመልኦ ኩነታት ክንርኢ ስለ ዝፈቐድካልና፣ ስምምዕን ፍቕርን ኩሉ ካባኻ እዩ እሞ እግዚኣብሔር ኣምላኽ፣ ከምዚ ክኸውን ስለ ዝረዳእካና ነመስግነካ ኣለና። መኣድና ባርኽ፣ ዕላልና ኩሉ ባርኽ፣ ብየሱስ ክርስቶስ ስም፣ ኣሜን። ደይትሰትዩ ዘለኹም ሻሂ? ዝሕል ኣሎ። መን እዩ ደይሓዝ? ኣኽበረት ኣይትሰትዩ ሻሂ? ጥዑም ሻሂ። ጥዑም ሃብኩም። ጥዑም ኣሎ፣ ኩሉ ጥዑም ኣሎ። ብጣዕሚ ጽቡቅ ግዜ ነይሩና፣ ጥዑም ግዜ። እግዚኣብሔር ይመስገን። እንኳዕ ኣምላኽ ከም ዝረኣየና። ናይ ሓቂ። ናይ ብሓቂ። ያ፣ ብጣዕሚ ዝገርም። ከምዚ ዓይነት ሰባት እዮም ዘድልዩና ናይ ብሓቂ። ብጣዕሚ እየ ደመስግነካ፣ ኤልያስ ሓወይ። ናይ ብሓቂ ግዜ ወሲድካ ከምዚ ጌርካ ክትዓርቀና፣ ክተራኽበና ምሕሳብካስ እዚ ዝኾነ ሰብ ዝገብሮ ኣይኮነን። እዚ ብጣዕሚ እየ ደመስግነካ። ብውሕዱ ክንደይ ሻዕ ድኸውን ረኺብካኒ ኣለኻ? ተዋሕደስ ሽዱሽተ ሻዕ ክኸውን ረኺብካኒ ኣለኻ። እሞ ከዓ ኣብ ትርፊ ግዜኻ ኢኻ ኣይኮነን፣ ወላ ኣብቲ መንጎ ስራሕኻ እውን እናቆፀርካስ ረኺብካኒ ኢኻ እሞ ናይ ብሓቂ እየ ደመስግነካ። ብጣዕሚ የቐንየለይ። ኣነ እምበር ከዓኒ ካብኡ ዘይውሕድ ዝገርመካ ነገር ንዓይ እውን ክንደይ ግዜ ክሓስቦ ከለኹ ተደጋጋሚ፣ ተደጋጋሚ ልዕሊ ሸውዓተ ሸሞንተ ግዜ ይኸውን እዩ እንዳፀውዐ፣ ብዙሕ ንልበይ ዘረጋግእ ቃላት እንዳተዛረብካ ዝገበርካዮ ነገር ኣይንርስዖን ኢና ናይ ብሓቂ። ካብ ልበይ ዘመስግናንካ እውን፣ ዓቢ ነገር ጌርካልና እያ። ሃንደበት ኣብታ ናይ ሓብትኹም መቃብር ቦታስ ኣብኡ ባእሲ ክኸውን ከሎ ኣብ ሂወትካ እኮ ዘይርሳዕ ነገር እኮ እዚ። ኣብኡ እኮ ኣብነት ኮይናትና ኣላ። ሓንቲ ካባኹም እኮ እያ ተፈልያ ሞይታ ዘላ። እዚ ሂወትናስ ከምዚ ንዝሓልፍ ጽባሕ ኣበይ ንኸውን ዘይንፈልጥ ሲ ክሳዕ ንበኣሰሉ ግዜስ እንታይ ኣምጽኦ? መዓስ ከምኡስ ከምዚ ተባኢስካ ንሓንቲ ለይቲ ክትሓድር ከማን ንምንታይ? ዋይ? ሕጂ ከምዚ ክትርኢ ከለኻ ግን ወላ ግዜ ሕሊፍካ ንስኻትኩም ተዓሪቕኩም ክርኢ ከለኹ እዚኣ መዓልቲ እዚኣ ብርኽቲ? እዚኣ ብርኽቲ መዓልቲ። ከመይ ዘሐጉስ መዓልቲ። መን ምሃበ ኩሉ ህዝብና ከምዚ እንተዝኾነልና? መን ምሃበ ፈቐድኡ ድበኣስ ዘሎ ሰብ እንተዝዕረቕ? ስለዚስ እዚስ ወላ ሓንቲ እኳ ኣይመስለንን ኣነ ግዜ ጠፍአ እዚ ምግቢ ገለ እሱ ኣይተልዕልዎ ከማን። ያ፣ ገርም እዩ። ማለት ሓደ ግዜ ኣይተስተብህሎን ኮይንካ ኢኻ እምበር ሓውኻሲ ልዕሊ ምንታይ ምን ሕጅስ ሓፍትኹም ሕጅስ ኣበይ ትረኽብዋ? በቃ፣ በቃ እሳስ ከይዳ እያ። ምንም ዋላ ዝኣከብካ ገንዘብ ተኣከብካ ኣይትረኽባን ኢኻ። ሕውነት ግን ልዕሊ ገንዘብ፣ ልዕሊ ወርቂ፣ ልዕሊ ኩሉ ነገር እዩ። ሓደ ከምኡ እንዲ ኢሉና፣ እንታይ ሞይታቱ እንድያ? ደለኒ ኩሉ ምኸፈልኩ፣ ሓንሳብ ክስዕማ፣ ሓንሳብ ክረኽባ፣ ከምዚ ከም ዝፈትዋ ክነግራ እንተዝኽእል ንሓፍተይ ኢሉኒ። ከምዚ ትብልዮ ዘለኺ ሰምሃር ሓፍተይ፣ ሰብ ብሚልዮናት ከማን ኣይትረኽቦን ኢኻ፣ ኣዝዩ ክቡር እዩ። ብጣዕሚ እየ ዘመስግነኩም ንዓኹም ከዓ። ኣነ ፍሉያት ሰባት ኢኹም በዓል ሰምሃረይ። እንታይ ጌርና? ሄኖክ፣ በቃ ካብ ኣሕዋት ንላዕሊ ዝኾንኩም ኣሕዋት ኢና ረኺብና። እቲ ክብሪ ናይ ሰብ ጽቡቕ ገይሩ ዝተረዳእኩም ሰባት ኢኹም። ብጣዕሚ፣ ብጣዕሚ፣ ብጣዕሚ እየ ዘመስግነኩም። ኣይ፣ ብዙሕ ኣይገበርናን እኮ። ከምዚ ኣኽቢረ ዝበለቶ ሲ፣ እስኹም ዝገበርኩምስ ብጣዕሚ ብዙሕ እዩ ንዓና። ናይ ብሓቂ ኢና ነመስግነኩም። ኣነ ክገብሮ ዝግብኣኒ ፍጹም፣ ፍጹም ከይገበርኩ፣ እስኹም ግን ዘይትፈልጥዎ ክነስኹም ጥራሕ ንፈልጦ ሰብ ቋንቋና ዝዛረብ ኢልኩም ረኺብኩም ከምዚ ጌርኩም ምሕጋዝኩም ሲ፣ መግለጺ የብልናን ብምንታይ ከነመስግነኩም ከም ንኽእል። ኣብ ሎሚ ኮይነ እታ ሄኖክ ዝረኸብካኒ መዓልቲ ክሓስባ ከለኹ፣ እታ መዓልቲ እቲኣ ብጣዕሚ፣ ብጣዕሚ ካብተን ብጣዕሚ ትገርመኒ መዓልቲ እያ። ካብ ሞት እዩ ተበጅኒ ሻዓ መዓልቲ። ሻዓ መዓልቲ ብኩሉ ነገር ተስፋ ቆሪጸሉ ዝነበርኩ ግዜ፣ ንሱ ግን ሰብ ኮይኑ ብጣዕሚ ናብ ገዝኡ ወሲዱ፣ ኣብቲ ገዛ ሓንቂቐ በሊዐ ሰትየ፣ ኣይ፣ ወሪድካ። ኩሉ ዝግብኦም ነገር ካብቲ ዝግብኦም ንላዕሊ ጌርኩምለይ ኢኹም እሞ፣ ናይ ብሓቂ እየ ዘመስግን። ኣምላኽ ብደቅኻ፣ ብሰበይትኻ፣ ብኩሉ ነገር ተሓጎስ። ኣምላኽ ይኽሓስካ መቸም። ሓለፋ ግቡእና እኳ ዝገበርናዮ ነገር የለን። ኪዱን ኣምላኽ በጋጣሚ ዝበሃል ነገር የለን፣ ኣብኣ ኣራኺብና። ስለዚ ንሕና፣ ካብዚ ዋላ ኣነ ዋላ ንስኻ ንመሃሮ ነገር ጥራሕ ሃልዩ ኮይኑ ሲ፣ በቲ እግዚኣብሔር ዝሃበና ነገር፣ ብኡ ድማ ንሕና ዕሩኽ ምጥራይ። ነዛ ዓለም እዚኣ ገንዘብ፣ ንብረት፣ ካልእ ኩሉ፣ ሓላፊ እሞ ብኡ ግን የዕሩኽ ከተጥሪ ከለኻ እዩ ጽቡቕ እሞ ንስኻ ድማ ከምኡ ኣጋጣሚ ፈጢርልካ ከምኡታት ንዝኾኑ ሰባት ድማ ንስኻ ድማ ኣብዛ ምድሪ ሳዕ ዘለኻ እቲ እትገብሮ ነገር ምግባር፣ እቲ ሰናይ ምዝራእ፣ ጽቡቕ ምዝራእ እዩ ክኸውን ዘለዎ እቲ ሓሳባትና ወይ ድማ እቲ ቆሪጽና ክንገብሮ ዘለና ነገራት እምበር ምንም ዝገበርናዮ ነገር የለን። ሄኖክ፣ እዚ ትብሎ ዘለኻ ዓቢ ነገር እዩ። ሰብሲ ዘለዎ ገንዘብ ኣብ ኢዱ ክኸውን ከሎ ዝጥቀመሉ፣ ዝሰርሓሉ፣ ኣዕሩኽ ዘጥርየሉ እዩ። ንልቡ ክውንን ከሎ ግን ገንዘብ፣ ፍቕሪ ናይ ገንዘብ ግን ሱር ኩሉ ሓጢኣት ዝብሎ ቃል ኣምላኽ ሒዙካ መጥፍኢኻ እዩ ዝኸውን። ዝገርመኒ ገንዘብ እኮ ማዕረ ኣምላኽ ተቖጺሩስ ክምለኽ ዝኽእል ድገዝኣካ ኣብ ልዕሊኻ ኮይኑስ ጎይታ ዝኾነካ ነገር እዩ። እንተ ደኣ ኣብ ኢድካ ኣሎ ግና ከም ዝገበርኩምዎ እኮ እዩ። ብኡ ኣዕሩኽ ተጥሪ፣ ብኡ ኣሕዋት ተጥሪ፣ ንኻልኦት ሰባት በረኸት ትኸውን። ደስ ዝበለካ ነገር በቃ እናገበርካሉ እግዚኣብሔር ይመስገን ክትነብር ትኽእል እሞ፣ ስለዚ ኩሉ ዝገበረልኩም እግዚኣብሔር ይመስገን። ከምዚ ምርኣይና ዓቢ ዓወት እዩ። ንኻልኦት ኣሕዋትና ከምኡ ይግበረሎም። ንህዝብና ኩሉ ከምኡ ይግበረሉ። ኣሜን።